እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ዝዓዘዘ ሰላምታና ተቐበሉ ተኸታተልቲ ድምፂ ፖሊስ ኤርትራ። ድምፂ ፖሊስ ኤርትራ ሎሚ እውን ከም ወትሩ ኣብዚ ናይ ፍርቂ ሰዓት ጻንሖታ መሃርትን ሓበርትን እዮም ዝበለቶም ትሕዝቶታት ኣዳልያ ኣላ። ሃገራውን ኣህጉራውን ዜናታት ፖሊስ ምስ ቀረበ፣ ኣብ ምክልኻል ገበን ንሰናይ ተግባር፣ ኣብ መልሲ ንሕቶታት ሰማዕቲ ድማ ንገበን እምነት ምጉዳል ዝምልከቱ መደባት ተዳልዮም ኣለዉ። መደባትና ክሳብ ዝዛዘም ምሳና ክትጸንሑ ብኽብሪ ዝዕድመኩም ናይ ሎሚ ኣዋሃዲ ኤርምያስ ኣስፋየ። ሕጂ መስመር ንኣንባብ ዜና ኣረኪበ ድሕሪ ዜና ክምለሰኩም እየ። ሰናይ ጻንሖት። ሰላም፣ ከመይ ትቐንዩ ዝኸበርኩም ተኸታተልቲ ድምፂ ፖሊስ ኤርትራ? ንሎሚ ዝተዳለዉ ሰሙናዊ ሃገራውን ኣህጉራውን ዜናታት ፖሊስ ሒዝናልኩም ቀሪብና ኣለና። ክሳብ ፍጻመ መደብና ምሳና ክትጸንሑ ብኽብሪ እንዳዓደምኩ ዜና ዘቕርበልኩም ዓወት ጣዕመ። ኣብ ዘይሕጋዊ ንግድን ምጥፍፋእን ተዋፊሮም ዝጸንሑ ጥርጡራት ኣብ ትሕቲ ቁጽጽር ፖሊስ ውዒሎም። በረኸት ገብረ እግዚኣብሔር ገብረ ስላሴ ኣድራሻ ዓዲ ጓዕዳድ ስራሕ መራሒ መኪና፣ ከምኡ ድማ ስምኦን ተስፋልደት ደባስ ኣድራሻ ጻዕዳ ክርስትያን ስራሕ ነጋዳይ ዝኾኑ ጥርጡራት ብዘይሕጋዊ ንግድን ምጥፍፋእን ተኸሲሶም ከም ዝተቐየሩ ካብ መደበር ፖሊስ ጻዕዳ ክርስትያን ዝረኸብናዮ ሓበሬታ ኣረዲኡ። ኣዛዚ መደበር ፖሊስ ጻዕዳ ክርስትያን ካፒተን ጸጋይ ሃይለ በረኸ ከም ዝሓበሮ፣ ተኸሳሲ በረኸት ኣብ ምውፋር ፕሮጀክት ዓዲ ሃሎ ተመዲቡ AR EDF 4406 ዝመለለያ ዓባይ ናይ ጽዕነት መኪና ክመርሕ ዝጸንሐ ኮይኑ፣ ብዕለት 14 ወርሒ 1 2022 ሰዓት 2 ድሕሪ ቀትሪ ምስ ካልኣይ ተኸሳሲ ስምኦን ብምዃን ኣብ ጻዕዳ ክርስትያን ኣብ ጽምዋ ቦታ ኮይኖም ካብ ዝተጠቕሰት መኪና 90 ሊትሮ ነዳዲ ብምስራቕ ናብ ጀሪካናት እናመልኡ ከለዉ እዮም ብሓበሬታ ህዝቢ ኣብ ቀይዲ ክኣትዉ ክኢሎም። እቲ ኣዛዚ ወሲኹ፣ ቀዳማይ ተኸሳሲ ንኻልኣይ ን1 ሊትሮ ነዳዲ ብሕሳብ 27 ናቕፋ ክሸጠሉ ተሰማሚዑ ምንባሩ ብምሕባር፣ ኣብ ቀይዲ ብዝኣተውሉ ግዜ ዝተታሕዘ 2430 ናቕፋን 20 ሊትሮ ነዳድን ብኤግዚቢት ተታሒዙ ከም ዘሎ ገሊጹ። ተኸሳሲ በረኸት ቅድሚ ሕጂ እውን ንኻልኣይ ተጠቃሲ ክሱስ ብዘይሕጋዊ ኣገባብ ፈሓም ሸይጥሉ ምንባሩ ዝሕብሩ ሰነዳት፣ ተኸሰስቲ ብዋሕስ ክወጹ ብዘቕረብዎ ሕቶ ብቤት ፍርዲ ድሕሪ ምንጻጉ፣ ናብ ኣገልግሎት ማእሰርትን ተሃድሶን ሰምበል ምስግጋር ፍርዶም ይጽበዩ ከም ዘለዉ ተፈሊጡ ኣሎ። መደበር ፖሊስ ጻዕዳ ክርስትያን ኣብ መወዳእታ፣ ዘይሕጋዊ ንግድን ምጥፍፋእን ካብ ረብሓታቱ ክሳራታቱ ከም ዝዛየድ ብምብራህ፣ ሰራሕተኛታት ሓላፍነትካ ዘንጊዕካ ኣብ ውልቃዊ ረብሓታትካ ብምትኳር ካብ ዝፍጸም ገበናዊ ተግባራት ነብሶም ክገትኡ ኣተሓሳሲቡ። ንዝተፈላለያ ትካላት ንግዲ ከታልል ዝጸንሐ ጥርጡር ተቐይዱ። ናብ ዝተፈላለያ ትካላት ሸቐጥ ነጋዳይ ተመሲሉ እናተዘዋወረ ከታልል ዝጸንሐ ጥርጡር ከም ዝተቐየደ ካብ ካልኣይ መደበር ፖሊስ ዞባ ማእከል ዝረኸብናዮ ሓበሬታ ኣረዲኡ። ብመሰረት እቲ ሓበሬታ፣ እዚ ኣብዚ ዝተጠቕሰ ገበናት ተዋፊሩ ዝጸንሐ ጥርጡር ፒሰንግ ሚካኤል ገብረ መስቀል ዝተባህለ ኮይኑ፣ ዕድሚኡ 22 ዓመት፣ ዜግነት ኢትዮጵያዊ፣ ኣድራሽኡ ኣባሻውል ምዃኑ ክፍለጥ ከሎ፣ ካብ መጀመርያ ወርሒ የካቲት ናይዚ ኣቲናዮ ዘለና ዓመት ጀሚሩ ኣብ ኣባሻውል፣ ኣኽርያ፣ ማይ ተመናይን ሓዝሓዝን ዝርከባ ኣርባዕተ ትካላት ንግዲ ናይ ምትላል ተግባራት ከም ዝፈጸመ ተረጋጊጹ። ሓበሬታ ካልኣይ መደበር ፖሊስ ዞባ ማእከል ወሲኹ ከም ዘረጋግጾ፣ ጥርጡር ከታልል ከሎ ዝጥቀመሎም ዝነበረ ሜላታት፣ ነጋዳይ ተመሲሉ ብዝሒ ዘለዎ ሃለኽቲ ነገራት፣ ካርድታትን ሞባይላትን ድሕሪ ምጥላብ፣ ገንዘብ ከም ዝወሓዶን ዳግማይ ሒዙ ከም ዝምለስ ኣመሳሚሱን ነቲ ካርድታት ሞባይል ጥራይ ብምውሳድ ክስወር ዝጸንሐ ኮይኑ፣ ብዕለት 8 ወርሒ 2 2022 እዩ ብምክትታል ፖሊስ ኣብ ትሕቲ ቀይዲ ክኣቱ ክኢሉ። ጥርጡር ቅድሚ ሕጂ እውን ብምትላል ኣርባዕተ ግዜ፣ ስርቂ ካብ ጁባ ሰለስተ ግዜ፣ ብስርቂ ካብ ገዛ ክልተ ግዜ፣ ገዛ ሴርካ ስርቂ ክልተ ግዜ፣ ከምኡ ድማ ብስርቂ እንስሳ ሓደ ግዜ ብድምር 12 ሕሉፍ ምዝጉብ ገበናት ዘለዎ ምዃኑ ተፈሊጡ። ካልኣይ መደበር ፖሊስ ኣብ መወዳእታ፣ ከምዚ ክጥቀስ ዝጸንሐ ዓይነት ምትላል ኣብ ሕብረተሰብና ግኑን ከም ዘይኮነ ብምጥቃስ፣ ህዝቢ ብሓፈሻ ነጋዶ ድማ ብፍላይ ግዳያት ምትላል ንኸይኮኑ ኣብ ስርሖም ጥንቃቐ ከዘውትሩ መኺሩ። ወዲቑ ዝተረኽበ ገንዘብ ናብ መደበራት ፖሊስ ተረኪቡ። ብ26 የካቲት 2022 ሩፍታሌም ኣብርሃም ዘርእዝጊ ዝተባህለት 14 ዓመት ዝዕድሚኣ ነባሪት ማይ ጭሆት ኣብ ከባቢ ገዛውታ ወዲቑ ዝረኸበቶ 3400 ናቕፋን ሬድሚ ዝዓይነታ ሞባይልን ናብ ሻድሻይ መደበር ፖሊስ ከም ዘረከበቶ ካብቲ መደበር ዝረኸብናዮ ሓበሬታ ሓቢሩ። ከምኡ እውን ኣባል ሳልሳይ መደበር ፖሊስ ዞባ ማእከል ክንፈ ምዘሎ ብ3 ጥሪ 2022 ኣብ ከባቢ ቤት ትምህርቲ ማይ ወላኹ ገጀረት ሰማያዊ ዝሕብራ ብባትሪ እትንቀሳቐስ ብሽክለታ ረኺቡ ናብቲ መደበር ከም ዘረከባ ተሓቢሩ። ብተወሳኺ ብ3 መጋቢት 2022 ዳዊት ሃብተ፣ ሰናይ ሃብተማርያምን ኣሌክሳንደር ኣማንን ዝተባህሉ ኣብ ክሊ ዕድመ 12 ክሳብ 13 ዝርከቡ ነበርቲ ገጀረት ኣብ ከባቢ ንእሽቶ ገጀረት ወዲቑ ዝረኸብዎ 700 ናቕፋ ናብቲ መደበር ፖሊስ ከም ዘረከብዎ ድማ እቲ ሓበሬታ ወሲኹ ኣረዲኡ። ብዘይካዚ ጓል 40 ዓመት ውነሽ ዘርአ ኪዳነ ዝተባህለት ወዲቑ ዝረኸበቶ 25,000 ናቕፋ ናብቲ መደበር ፖሊስ ኣረኪባቶ ድሕሪ ምጽናሕ ዋና ገንዘብ ክርከብ ስለ ዘይተኻእለ ብመሰረት ፖሊስ ኤርትራ ዘውጽኦ መምርሒ ንረኻቢኡ ከም ዝተዋህበ እቲ መደበር ፖሊስ ኣፍሊጡ። ወዲቑ ዝተረኽበ ገንዘብን ንብረትን ናብ መደበራት ፖሊስ ምርካብ ሓደ ካብቶም ህዝቢ ኤርትራ ዝሕበነሉ ማሕበራዊ ክብርታት ምዃኑ ዝገለጹ ሓለፍቲ መደበራት ፖሊስ፣ እዚ ብመንእሰያትን ሽማግለታትን ትሕቲ ዕድመ ቆልዑን ከይተረፉ ዝፍጸም ዘሎ ሰናይ ተግባር ንክቡር ባህሊ ህዝቢ ኤርትራ ዘንጸባርቕ ብምዃኑ ኩሉ ዜጋ ክስዕቦ ከም ዝግባእ ተላብዮም። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኢኹም ክትከታተሉ ጸኒሕኩም። ድሕሪ እዚ ሓጻር መሰጋገሪ ኣህጉራዊ ዜናታት ይስዕብ። ብቕትለት ክድለ ዝጸንሐ መራሒ ጉጅለ ገበን ተታሒዙ። መራሒ ናይቲ ኣባላቱ ኣብ ዝተፈላለዩ ኩርናዓት ዓለም ዝተኣኻኸቡ ብምዃኖም ብሰዓብቱ ሕቡራት ሃገራት ክጥመቕ ዝኸኣለ ኣብ ምስግጋር ዕጸ ፋርስን ኣጽዋርን ዝነጥፍ ገበናዊ ጉጅለ ገበን ዝኾነ ኣየርላንዳዊ ቪንሰንት ዲሞንተ ኣብ ካናዳ ብቐዳማይ ደረጃ ቅትለት ተኸሲሱ ንልዕሊ ሓደ ዕቑድ ክድለ ድሕሪ ምጽናሕ ክተሓዝ ምኽኣሉ ማዕከናት ዜና ኣቃሊሐን። ሰብ መዚ ካናዳ ከም ዝበልዎ፣ እቲ ኣብ 2009 ንሓደ ካብ መራሕቲ ናይቲ ብቐይሕ ዕንቅርቢት ዝፍለጥ መቐናቕንቶም ዝኾነ ካልእ ጉጅለ ገበን ብምቕታል ዝኽሰስ ዘሎ ወዲ 44 ዓመት ዲሞንተ ካብ ካናዳ ሃዲሙ ናይ ሓሶት መንነት ብምሓዝ ኣብ ሓደ ደሴት ተሓቢኡ ክነብር ድሕሪ ምጽናሕ እዩ ብፍሉይ ብዝሰልጠኑ ኣሃዱታት ጸጥታ ኣብ ፖርቶሪኮ ተታሒዙ። ክሱስ ዋላ እኳ ንኸይልለ ክብደት ነክዩን ተመሳሲሉን መንነት ክሓብእ ብዙሕ ጽዒሩ እንተነበረ፣ ኣብ ልዕሊ ጸጋማይ ከበሮ ዓይኑ ብዘለዎ ጥባሕ፣ ናይ የማናይ ምዕጉርቱ ድርብ ብሮት፣ ከምኡውን ውቃጦታት ነብርን ድራጎንን እዩ ኣማስዩ ፖሊስ ክፍለጥን ክቕየድን ክኢሉ። ኣባላት ናይዚ ብዲሞንተ ዝምራሕ ዝነበረ ካናዳዊ ሕብረት፣ እንሓንሳብ እውን ግሎባል ዩናይትድ ኔሽንስ ሲንዲኬት፣ ብኣሕጽሮት ጋንስ ዝጽዋዕ ገበናዊ ውድብ፣ ገለ መበቆል ኢራን ዘለዎም ክኾኑ እንከለዉ፣ እቶም ዝተረፉ ድማ ካብ ካናዳ፣ ኤውሮጳ፣ ኤስያን ርሑቕ ምብራቕን ዝተኣኻኸቡ ዕሉላት ገበነኛታት ምዃኖም እዩ ዝንገር። ፖሊስ ናይጀርያ ሰለስተ ናይ ሓሶት ወተሃደራዊ መንነት ሒዘን ዝጸንሓ ደቂ ኣንስትዮ ይቕይድ። ፖሊስ ናይጀርያ ኣብ ዘይሕጋዊ ንጥፈታት ተዋፊሮም ከም ዝጸንሑ ዝገለጾም 22 ጥርጡራት ኣብ ትሕቲ ቀይዲ ከእቱ እንከሎ፣ ዕጡቓት ወተሃደራት ተመሲለን ብሓሶት ክንቀሳቐሳ ዝጸንሓ ሰለስተ ደቂ ኣንስትዮ ድማ ከም ዝሓዘ ኣፍሊጡ። ፖሊስ እታ ሃገር ነዚ ዝገልጽ ዘሎ፣ ስግረ ዶባዊ ገበናት ንምግታእን ንምቁጽጻርን ድሕሪ ዘበገሶ ወፍሪ፣ ነዞም ዝተጠቕሱ ጥርጡራት ድሕሪ ምሓዙ ክኸውን ከሎ፣ ኣብ ወርሒ ሰነ ናይ ዝሓለፈ ዓመት በዞም ዘይሕጋውያን ኣሰጋገርቲ ዝተጨውዩ ደቂ 4ን 12ን ዕድመ ቆልዑ ብህይወት ኣድሒኑ ምህላዉ እዩ ዝሕብር ዘሎ። ፖሊስ ወሲኹ፣ እተን ጥርጡራት ደቂ ኣንስትዮ ኣባላት ናይቲ ኣብ ጭውያን ምስግጋርን ደቂ ሰባት ዝተዋፈረ ጉጅለ ገበን ከም ዝኾና ጠቒሱ፣ ኣብቲ ስርሒት ኣብ ምስግጋርን ንግድን ሰባት ዝተዋፈሩ 14 ጥርጡራት፣ ሸሞንተ ዕጡቓት ከታሮ፣ ኣርባዕተ ጠበናጁ፣ 10 ጠያይት፣ 44 ተባራዒ ባእታታት፣ ትሽዓተ ተሽከርከርትን ኣርባዕተ ተንቀሳቐስቲ ቴሌፎናት ከም ዝሓዘ ገሊጹ። ምስ ምቕያድ እዞም ጥርጡራት ኣተሓሒዙ ቃሉ ዝሃበ ኣዛዚ ፖሊስ እታ ሃገር፣ ኣብታ ሃገር ምስ ምስግጋር ንግድን ደቂ ሰባትን ዝተኣሳሰሩ ጉዳያት ፖሊስ ዝለዓለ ኣቓልቦ ሂቡ ይሰርሓሎም ካብ ዘለዉ ሓደ ምዃኑ ብምግላጽ፣ ኣብ መላእ ከባቢታት እታ ሃገር ሰላምን ጸጥታን ንምስፋን ከም ዝሰርሕ ሓቢሩ። ናይ መወዳእታ ዜና ፖሊስ። ፖሊስ ደቡብ ኣፍሪቃ ምስ ፍቓድ ብረትን ተተኮስትን ብዝተሓዝ ጉዳይ ጥርጡራት ቀይዱ። ኣብ ደቡብ ኣፍሪቃ ኣባላት ምቁጽጻር ፈኮስቲ ጠበናጁ ብ20 ለካቲት 2022 ብዘካየድዎ ስርሒት ዘይሕጋውያን ጥርጡራት ክቕይዱ ከም ዝኸኣሉ ፖሊስ ደቡብ ኣፍሪቃ ንማዕከናት ዜና እታ ሃገር ኣፍሊጡ። ኣባላት ተቖጻጻሪ ጉጅለ ካብ ህዝቢ ብዝረኸብዎ ሓበሬታ መሰረት፣ ፐቱንያ ኣብ ዝበሃል ከባቢ ዝቕመጥ ስሙ ዘይተጠቕሰ ወዲ 30 ዓመት ጥርጡር ሒዝዋ ምስ ዝጸንሐ ዘይሕጋዊት ብረት ክቕይድዎ ከም ዝኸኣሉ ገሊጹ። ብዘይካዚ፣ ፖሊስ ከባቢ ክሌቨንለይ ደቡብ ኣፍሪቃ ኣብ ውድን ፎረስት ቪለጅን ዝተባህሉ ጎደናታት ክልተ ደቂ ኣንስትዮ ዝርከብኦም ሓሙሽተ ጥርጡራት ምስ ምውናን ዘይሕጋዊ ብረትን ተተኮስትን ብዝተኣሳሰር ከም ዝቐየዱ ገሊጹ። ብመሰረት ሓበሬታ ፖሊስ ደቡብ ኣፍሪቃ፣ መዛግብቲ መርመራ ጥርጡራት ተጻፊፉ ናብ ኣኽባር ሕጊ ተላኢኹ ብምህላዉ፣ ኣብ ቀረባ መዓልታት ናብ ሕጊ ክቐርቡ ምዃኖም ተፈሊጡ ኣሎ። ዝኸበርኩም ተኸታተልትና፣ ዜናታት ፖሊስ ኣብዚ ዛዚምና ኣለና። ዝተረፉ መደባትና ክትከታተሉ ብኽብሪ እንዳዓደምኩ፣ ብወገነይ ሰላም። ከምቲ ወትሩ ዝግለጽ፣ ህዝቢ ኤርትራ ንጽጉም ምሕጋዝ፣ ንዝተባእሰ ምዕራቕ፣ ከምኡውን ዘይናቱ ናይ ዘይምድላይን ዝኣመሰሉ ካብ ጥንቲ ሒዝዎም ዝጓዓዝ ዘሎ ባህሊ ኣለዎ። እዞም ባህልታት እዚኣቶም ብወለዶታት እናተወራረሱ ክመጹ ዝጸንሑ እዮም። ከም መርኣያ ናይዚ ኸኣ፣ ተሳትፎ ሰናይ ተግባር እናሰሰነን ከም ባህሊ እናሰረጸን ይመጽእ ኣሎ። ከም መርኣያ ናይዚ፣ ኣብ ሃገርና ዝወደቐ ወይ ዝጠፍአ ገንዘብ ዝረኸቡ ህጻናት፣ መንእሰያትን ሽማግለታትን፣ ቆረብትን ሰገድትን ዋናታቱ ከይሽገሩ ብምባል ተቐላጢፎም ናብ መደበራት ፖሊስ ብምኻድ ከረክብዎ ይረኣዩ። ካፕቴን ብርሃነ ዘካርያስ ካብ ሰብ ሰናይ ተግባር ዝቕሰም ምህሮን ተመክሮን ብዝብል ዘዳለዎ ዓንቀጽ ቀጺሉ ብሽሻይ ተመልሶ ክቐርብ እዩ። ደቂ ሰባት ካብ ግዜ ህጻንነቶም ኣትሒዞም ማህደሮም ተሓንጊጦም ናብ ኣብያተ ትምህርቲ ብምኻድ ዝመሃርሉ ቀንዲ ምኽንያት ህይወቶም ዝመርሕሉ ፍልጠት ቀሲሞም ናብ ናይ ስራሕ ዓለም ንምውፋር እዩ። ብሉጽነት ናይቲ ዘጥርይዎ ሞያ ወይ ክእለት ከኣ ውጽኢት ናይቲ ኣብ ትምህርቲ ዝኸፍልዎ ዋጋ እዩ። ይኹን እምበር ብተመክሮ ጥራይ ዝጥረ ሞያዊ ክእለት የለን ማለት ግን ኣይኮነን። እቲ ኣገባብ ትምህርቲ እዩ ዝፈላለ እምበር፣ እዚ እውን ነቲ ክእለት ብምቕዳሕን ቀጻሊ ብምልማድን ዝምዕብል ኣገባብ ትምህርቲ ብምዃኑ፣ እቲ ትካል ወይ ቤት ዕዮ ቤት ትምህርቲ ምዃኑስ ኣይተርፎን እዩ። ሰናይ ተግባር እውን ደቂ ሰባት ዓቢ ትምህርቲ ዝቐስሙሉ ሰሌዳታትን ኩርሱታትን ኣልቦ ቤት ትምህርቲ ወይ ኮለጅ እዩ። ከምኡ ካብ ኮነ እምበኣር፣ እቶም ሰብ ሰናይ ተግባር መማህራን ናይዚ ቅዱስ ተግባራት እዮም። እዞም ሰብ ሰናይ ተግባር ብምባል ዝጠቐስናዮም መማህራን ብዕድመ፣ ብጾታ፣ ብሃይማኖት ወዘተ ዝፈላለዩ እኳ እንተኾኑ፣ ብስነ ምግባራዊ ባህርያቶም ግን ሓደ ኮይኖም ኢና ንረኽቦም። ምኽንያቱ ዘይናቶም ዘይደልዩ፣ ብዘይረሃጽሉ ገንዘብን ንብረትን ክረብሑ ዘይሕልኑ፣ ጽቡቕ ተግባር ብምፍጻሞም ቀሲሞም ዝሓድሩ ብምዃኖም። ስለዚ ኢና እምበኣር እቶም ዘይናቶም ከቋምቱ ከይደቀሱ ዝሓድሩን ዝውዕሉን ጎሓላሉ ካብዞም መማህራን ሰናይ ተግባር ክመሃሩ ኣለዎም ንብል። ኣብ መንገዲ ወዲቑ ወይ እውን ኣብ ዝተፈላለዩ ቦታ ተረሲዑ ዝርከብ ገንዘብ ይኹን ንብረት ብብዝሑ ይኹን ብዓይነቱ ክፈላለ ይኽእል እዩ። እቲ ነዚ ጥፋእ ወይ ርሱዕ ገንዘብን ንብረትን ንፖሊስ ናይ ምርካብ ተበግሶ ዝወስድ ሕልና ግን ሓደ እዩ። ብስስዐን ሃነፍነፍን ዘይተበከለ ቅኑዕ ሕልና። መሰረት ወይ እምነ ኩርናዕ ናይዚ ከኣ ካብ ወለዶ ንወለዶ እናተወራረሰ ክመጽእ ዝጸንሐን ዘሎን ሃብታም ባህሊ ወይ ድማ ማሕበራዊ ክብሪ እዩ። ባህሊ ሰናይ ተግባር ምናልባት ካብ ሃገርናን ኣህጉርናን ወጻኢ ንዝርከቡ ሰባት ኣብ ሓቀኛ ፍጻመታት ዘይተመርኮሰ ጽውጽዋይ ክመስል ይኽእል እዩ። ምኽንያቱ ስርቅን ዓመጽን፣ ሓሶትን ሸፈጥን፣ ቅትለትን ምጥፍፋእን ወዘተ ኣብ ዝመለለዩ ሕብረተሰባት ክእመን ዘለዎ ተኽእሎ ጸቢብ ብምዃኑ። ስለዚ ድማ ኢና እዚ ወትሩ እንሕበነሉ ሰናይ ተግባር ንዓና ጥራይ ዘይኮነ ንኻልኦት ህዝብታት እውን ዓቢ ትምህርቲ ወይ ተመክሮ ክኸውን ከም ዝኽእል ንኣምን። ካብዚ መሰረታዊ እምነት ነቒልና ክንሪኦ ከለና እምበኣር፣ እቶም ኣብ ዝተፈላለዩ ገበናዊ ተግባራት ብምውፋር ግዳይ ማእሰርትን ገንዘባዊ መቕጻዕትን ክኾኑ ዝረኣዩ ዜጋታትና፣ ካብ ሰብ ሰናይ ተግባር ብምምሃር ሰሪሖምን ርሂጾምን ክነብሩ ዝግብኦም ምዃኖም እዩ። ምኽንያቱ እቲ ቤት ትምህርቲ ሰናይ ተግባር ኣብቲ መዳሕንቶም ዝተቐብሮ ዓዶምን ሃገሮምን ጠጢዑን ኣጉላዕሊዑን ስለ ዝርከብ። ኣብ ዕለታዊ መነባብሮና ገንዘብ ዘለዎ ክብሪ ረዚን እዩ። ማሕበራዊ ተደላይነቱ ድማ ብኡ መጠን ኣዝዩ ልዑል እዩ። እዚ ዝኾነሉ ምኽንያት ከኣ ብዘይ ገንዘብ ህይወት እምብዛ ስለ እትመርር እዩ። ነዚ ብምግንዛብ ድማ እዮም እቶም ዝወደቐ ወይ ዝጠፍአ ገንዘብ ዝረኸቡ ህጻናት፣ መንእሰያት፣ ሽማግለታት፣ ቆረብትን ሰገድትን ናይ ሃይማኖት ሰባት ዋናታቱ ከይሽገሩ ብምባል ተቐላጢፎም ናብ መደበራት ፖሊስ ብምኻድ ከረክብዎ ዝረኣዩ። እቶም ብገበናዊ ተግባራት ስርቂ፣ ምጥፍፋእ፣ ምትላልን ከትርን ወዘተ ተኸሲሶም ፖሊስ ዝቕየዱ ጥርጡራት ካብ ሰብ ሰናይ ተግባር ክመሃርዎን ክምከርዎን ዘለዎም እምበኣር፣ ናብ መደበራት ፖሊስ ተኣሲሮም ዘይኮነስ፣ ዝጠፍአ ገንዘብ ይኹን ንብረት ንኸረክቡ ጥራይ እዮም ክመጹ ዘለዎም። መልሲ ንሕቶታት ሰማዕቲ። ብመሰረት ካብ ሰማዕትና ዝተላእኩ ሕቶታት ንዝምልከቶም ሓቲትና ብቓለ መሕትትን ብጽሑፍን ዝቐርበሉ መደብ እዩ። ንሎሚ ንእምነት ምጉዳል ዝምልከቱ ሕቶታት ካፕቴን ሚኪኤል ጸጋይ ሰፊሕ መብርሂ ክህበሉ እዩ። ናብቲ መደብ። ዝኸበርኩም ሰማዕትና፣ ኣብ ናይ ሎሚ መደብ መልሲ ንሕቶታት ሰማዕቲ ብመሰረት ካብ ሰማዕትና ዝተላእኩልና ንገበን እምነት ምጉዳል ዝምልከቱ ዝተፈላለዩ ሕቶታት መብርሂ ንኽህበና ኣብ መሰልጠኒ ማእከል ሓይልታት ጸጥታን ፖሊስን ደቀምሓረ ናይ ሕጊ መምህር ዝኾነ ካፕቴን ሚኪኤል ጸጋይ ተወኪስናዮ ኣለና። ንካፕቴን ሚኪኤል ጸጋይ ብስም ሰማዕቲ ድምጺ ፖሊስ እናመስገና ናብቲ መደብ ከነብለኩም። ዕድሜና ኣኽቢርካ ብምጻኻ ብጣዕሚ የመስግነካ። ገበን እምነት ምጉዳል እንታይ ማለት? ንተዋህበኒ ዕድል የመስግን። ገበን እምነት ምጉዳል ማለት ኣብቲ ሽሙ እውን ክንርድኦ ከም ንኽእል ሓደ እምነት ከም ዝነበረ እሞ እቲ እምነት ከዓ ጎዲሉ ከም ተረኽበ እቲ ቃል እውን ንባዕሉ ይገልጽ ኣሎ። ሕጂ ሓደ ሰብ ንኻልእ ሰብ ብእምነት ይቐርቦ፣ ብእምነት ናይ ስራሕ ማለት እዩ። ኣብ ክንድኡ ኮይኑ ንብረትን ሃብትን ይህቦ ንኽሰርሓሉ። ሕጂ እቲ ሰብ፣ እቲ እምነት ዝተነብረሉ ሰብ፣ እቲ ገንዘብ ወይ ንብረት ወሲዱ እንድሕር ጸኒሑ፣ እቲ እምነት ምጉዳል ዝመጽእ ዘሎ ማለት እዩ። ስለዚ እምነት ምጉዳል መጀመርያ ከነነጽራ ዝግብኣና፣ እምነት ኣብቲ ሕብረተሰብ ሰፊሕ ተጠቃምነት እዩ ዘለዋ። ብዙሕ እምነት እዩ ዘሎ ማለት እዩ። ስለዚ እዛ እምነት እዚኣ ኣንጻር ንብረትን ሃብትን ናይ ወዲ ሰብ እትፍጸም ገበን ምዃና ክትንጽር ኣለዋ ማለት እዩ። ኣተግበርቲ ሕጊ ይኹኑ ተገልገልቲ ሕጊ ገበን እምነት ምጉዳል ከም ዝተፈጸመ ብኸመይ የለልይዎ ወይ ከዓ ካብ ካልኦት ኣንጻር ንብረት ሃብትን ዝፍጸሙ ገበናት ብኸመይ ይፈልይዎ? እወ፣ ሰለስተ ኣገደስቲ ነጥብታት ኣለዋ። ኩሉ ግዜ እቶም ተገልጋሊ ህዝቢ ይኹን ዋላ እቲ ኣተግባሪ ሕጊ ክንፈልጦ ዝግባኣና ኩላህና ማለት እዩ። እቲ ሓንቲ ኣብቲ ጉዳይ እምነት ኣሎ ዶ የለን ክረአ ኣለዎ። ማለት ሲ ሓደ ዝኣመነ ሰብ ክህሉ ኣለዎ፣ እቲ ሓደ ከዓ ተኣሚኑ ሕድሪ ዝተቐበለ ክህሉ ኣለዎ። ስለዚ እዚ ዝምድና እዚ ናይ እምነት ዝምድና ወይ ናይ እምነት ምትእስሳር ኣብ መንጎ እቶም ሰባት ክህሉ ኣለዎ። እዚኣ እታ ቀዳመይቲ መለለይት ነጥቢ እያ። እታ ካልኣይቲ መለለይት ነጥቢ፣ እቲ እምነት ዘንበረ ሰብ ነቲ እምነት ዝተነብረሉ ሰብ እንታይ ክህቦ ኣለዎ? ገንዘብ ወይ ንብረት ወይ ከዓ ክልቲኡ ክህቦ ኣለዎ። ንስራሕ ክህቦ ኣለዎ ክንብል ከለና ሰሪሑ ጸብጻቡ ዘቕርበሉ ማለት እዩ። ልኡኽቶ እዩ ዝህቦ ዘሎ፣ ስራሕ እዩ ዝህቦ ዘሎ። ስለዚ ነቲ ስራሕን ልኡኽቶን ኢሉ ከዓ ዝሃቦ ገንዘብ ንብረት ኣብ ትሕቲ ቁጽጽር ናይቲ ተለኣኺ ሰብ ወይ ተወካሊ ሰብ ክህሉ ኣለዎ ማለት እዩ። እቲ ሳልሳይ ነጥቢ፣ እቲ እምነት ተነብረሉ ሰብ እናሰርሐ ከሎ ካብቲ ገንዘብ ወይ ንብረት ሓሳብ ኣጉዲሉ እሞ ዝጎደለ ሕሳብ ከዓ ብምሉእ ፍልጠትን ድሌትን ወይ ኣብ ረብሕኡ ወይ ኣብ ረብሓ ካልኦት ሰባት ኣንቢርዎ ክኸውን ኣለዎ ማለት እዩ። ስለዚ በዘን ሰለስተ ነጥብታት እዚኣተን እምነት ምጉዳል ተፈልዩ ክረአ ክእል እዩ ካብ ካልኦት ገበናት። ብምሉእ ድሌትን ፍልጠትን ኣብ ውልቁ ይኹን ኣብ ናይ ካልኦት ረብሓ ምስ ዘውዕለልካ ጠቒስካ መስለኒ። ሕጂ እተን ድሌትን ፍልጠትን ዝብላ እንታይ እየን ዝውክላ እስከ ዝያዳ? እወ፣ እቲ ሕሳብሲ ጎዲሉ ጸኒሑ ወይ እቲ ንብረት ጠፊኡ ጸኒሑ እኹል ኣይኮነን። ምጉዳሉ ጥራይ እኹል ኣይኮነን ማለት እዩ። ምኽንያቱ ሓደ ንብረት ናይ ገንዘብሲ ብዝተፈላለየ ምኽንያት ክጠፍእ ይኽእል እዩ፣ ክጎድል ይኽእል እዩ። ምናልባት ኣተሓሕዝኡን ጥንቃቕኡን ተራእዩ እውን ካልኦት ሰባት ከልዕልሉ ይኽእሉ እዮም ነቲ ሰብ ማለት እዩ፣ ነቲ በዓል ሕድሪ። ስለዚ እዚ ምእንቲ ከይከውን ብምሉእ ድሌትን ፍልጠትን ሲ እተን ንብረትን ገንዘብን ንሱ ኣብ ነብሱ ኣውዒልወን ድዩ ወይ ኣብ ረብሓ ካልኦት ሰባት ኣውዒልወን ድዩ ክረጋገጽ ስለ ዘለዎ እያ እታ ኢንቴንሽን እንብሎ ማለት እዩ። ግጉይ ሕልና ክህልዎ ኣለዎ እቲ ሰብ እምበር ጠፊእዎ ገለ ተኾይኑ ካሊእ እቲ መፍትሒኡ ዝኸውን ዕዳ ድዩ ክመልሶ ዘለዎ፣ ክኸፍሎ ድዩ ዘለዎ ካልእ ነገር እዩ ማለት እዩ። እታ ገበን ግን ኣብ ነብሱ ምስ ዘውዕሎ እዩ ማለት እዩ። ብገበን እምነት ምጉዳል ክኽሰሱ ዝኽእሉ ከም ተቐበልቲ ሕድሪ ገንዘብን ንብረትን ከመይ ዝኣመሰሉ እዮም? ኣየኖት እዮም? እወ፣ እዚኣቶም ብዝርዝር ኩላቶም ዘርዚርና ክንውድኦም ኣይንኽእልን ኢና። ማለት ብዙሓት ክኾኑ ይኽእሉ እዮም ኣብቲ ሕብረተሰብ። ሕብረተሰብ ኩሉ ግዜ ብእምነት እዩ ዝሰርሕ። ንሕብረተሰብ ጠሚሩ ዝርከብ ኩሉ ግዜ እምነት እንድዩ። ሕጂ እዚ ዝርዝራት ግን ሓደ ሓደ ኣገደስቲ እቶም ክጥንቀቑ ዘለዎም ወይ ኣብቲ ፈተና ክወድቁ ዝኽእሉ፣ ነብሰ ግትኣት ዘድልዮም፣ ሕድሪ ክትግብሩ ዝግብኦም ገለ ገለ ክትጠቅስ ትኽእል ኢኻ። መብዛሕትኡ ግዜ ፍሉጥ እዩ። ኣብ ሚኒስትሪታት፣ ዞባታት፣ ከምኡውን ኣብ ዝተፈላለየ ናይ ሰራዊት ከም ሓለፍቲ ኣካየድቲ ስራሕ ወይ ኣመሓደርቲ ክኾኑ ይኽእሉ እዮም። ከምኡ እውን ኣብ ናይ ብሕቲ ትካል ይኹን ኣብ ናይ መንግስቲ ፋይናንስ ከም ተቐበልቲ፣ ከም ኣከብቲ፣ ተሓዝቲ፣ ከፈልቲ ገንዘብ ዝተመደቡ ክኾኑ ይኽእሉ እዮም። ከምኡ ከዓ ኣብ መኽዘናት ከም ዓቀብቲ፣ ኣከፋፈልቲ ንብረት ስንቅን ዝምደቡ ክኾኑ ይኽእሉ እዮም። ዋላ ኣተግበርቲ ሕጊ ንባዕላቶም ኣብ እዋን ተፍትሽ ጎርጓር ንዝሕዝዎ ንብረት ወይ ከም ኤግዚቢት ወዲቑ ጸኒሑ ዝተረከቦም ብኸፊል ወይ ብምሉእ ኣብ ረብሕኦም ዘውዕልዎ እውን ኣብዚ ገበን እዚ ክኣትዉ ይኽእሉ እዮም ማለት እዩ። ዕዳ ንምኽፋል ወይ ንወረስቲ በብጽሒቶም ምእንቲ ክወስዱ ንብረት ብጨረታ ክሸጡ ዝተመደቡ ኣፈጻጸምቲ እውን ኣብዚ ገበን እዚ ክኣትዉ ይኽእሉ እዮም። ካልኦት ኣለዉ፣ መኽዘናት ወኒኖም ንብረት ናይ ዝተፈላለዩ ነጋዶ፣ ገያሾ ኣጽኒሖም ገንዘብ ዝቕበሉ ማለት። ስለዚ እዚኣቶም እውን ብእምነት ነቲ ከጽንሕዎ ዝተዋህብዎ ከጽንሕዎ ግባእ ማለት እዩ። ኣከፋፈልቲ ናይ ህዝቢ ረድኤት፣ ድኳናት፣ ናይ ትሕቲ ዕድመ፣ ብኣእምራዊ ይኹን ኣካላዊ ጉድኣት ናይ ዘለዎም ሰባት ንብረት ዘመሓድሩ እውን ኣለዉ፣ ሞግዚት ዝበሃሉ። እዚኣቶም እውን ተዋህቦም ንብረትን ሃብትን ጥንቁቓት ኮይኖም ክጸንሑ ዝግባእ ማለት እዩ። ምስኦም ዝተኣሳሲሮም ዝረኣዩ ከም በዓል ተጸባጸብቲ ዝበሃሉ ገመትቲ ናይ ንብረት፣ ከምኡ እውን ውክልና ስልጣን ወሲዶም ኣክንዲ ሰብ ኮይኖም ንብረት ዝገዝኡ፣ ንብረት ዝሸጡ፣ ትካላት ዘካይዱ ወዘተ፣ እዚኣቶም ብሓፈሻ ኣብ ድኳን ዝውዕሉ፣ ኮታ ብዝኾነ መንገዲ ምእንቲ ካልኦት ገንዘብን ንብረትን ኣብ ኢዶም ዝወሃቦም ባህሉ ኣብ ዝኣትዉ ብዙሕ ብእምነት ዝስራሕ ኣሎ። ገለ ኸዓ ኣጉዲሉ ዝጸንሕ ክህሉ ስለ ዝኽእል፣ እዚኣቶም ክጥቀሱ ይኽእሉ ማለት እዩ። ገለ ሰባት ግን ከም ንኣብነት ውዕል ተጠሊመ ወይ መወዓዓልተይ ኣጉዲሉኒ ገለ ይብሉ እዮም። እሞ ውዕል ዘይምትግባር ወይ ውዕል ምጥላም ደኣ ካብ ገበን እምነት ምጉዳል ብምንታይ ይፍለ? እተን ሰለስተ መለለዪ ዝበልኮን ዓንተወይ ኣብአን ኢና ንምለስ ማለት እዩ። ኣብ ውዕል እንታይ እዮም ዘለዉ መስለካ? ክልተ ማዕረ ሰባት እዮም። እቲ ሓደ ሸያጣይ፣ እቲ ሓደ ዓዳጋይ፣ እቲ ሓደ ኣገልግሎት ዝህብ፣ እቲ ሓደ ኸዓ ናይቲ ዝረኸቦ ኣገልግሎት ገንዘብ ዝኸፍል እዮም። ስለዚ ኣብዚ ሓደ እምነት ዘንበረን ሓደ እምነት ዝተነብረሉን ኣይንረክብን ኢና ኣብ ውዕል። ክልቲኦም ግግግቲኦም ዝፍጽሙ እዮም ማለት እዩ። ምናልባት ንጽህና፣ ቅኑዕ ልቦና ንብሎ ንጽበ ኢና ካብ ክልቲኦም። እቲ እምነት ኣማንን ተኣማንን ግን የለን። እዚ እቲ ቀዳማይ እዩ። ካልኣይ፣ እቲ ኣብ ውዕል ዝወሃብ ገንዘብ ኩሉ ግዜ ንሓላሉ ነቲ ሰብ እዩ። ንኣብነት ገዛ ተሸጥካስ እቲ ዝወሃበካ ዘሎ ገንዘብ ናትካ እዩ። ኣገልግሎት ተሂብካ ከዓ እቲ ትኽፈሎ ዘለኻ ጻማኻ እዩ። ሓድራ ዝወሃበካ ዘሎ ነገር ኣይኮነን ማለት እዩ። ስለዚ በዚ ክልተ መንገዲ ውዕል ገበን እምነት ምጉዳል ከም ዘይህሉ፣ እንታይ ደኣ እቲ ናይ ውዕል ግህሰት እንድሕር ኣጋጢሙ፣ እቶም ሰባት ናብቲ ሲቪላዊ ቤት ፍርዲ ከይዶም እቲ ውዕል ዘይተግበረ፣ ከፊሉ ከሎ ኣገልግሎት ዘይረኸበ ተኾይኑ፣ ወይ ድማ ኣገልግሎት ሂቡ ዘይተኸፍለ ተኾይኑ ሲ ናይ ምክሕሓስን ኣብ ነነብሶም ናይ ምምጻእን ጉዳይ ብሲቪላዊ ቤት ፍርዲ ስራሕ ይኸውን ማለት እዩ። ሰብ እንተዘይኮይኑ ገበን የለን ኣብዚ ማለት እዩ። ሕራይ፣ ሕጂ እቲ ገበን እምነት ምጉዳል እንታይ እዩ መቕጻዕቱ? እወ፣ ገበን እምነት ምጉዳል መሰረት መሰጋገሪ ገበናዊ ሕጊ ኤርትራ ካብ ናይ ኣዋርሕ መቕጻዕቲ ክሳብ ናይ 5 ዓመት ማእሰርቲ እዩ ዝብል። ይኹን እምበር ኣብ ዝተኻበደ ገበን እምነት ምጉዳል ኣብ ዝተፈጸመሉ እዋን ከኣ ናብ 10 ዓመት ክብብ ኢሉ እቲ መቕጻዕቲ ማለት። ማለት ኣብ ዝተኻበደ ገበን እምነት ምጉዳል ዝውሰን ማእሰርቲ ክሳብ 10 ዓመት ከም ዝልዕል ጠቒስካ ኣለኻ። ገበን እምነት ምጉዳል ከቢድ ዝበሃል ኣብ ከመይ ኩነታት እዩ? እወ፣ ገበን እምነት ምጉዳል ብኸቢድ ክቕጽዕ ኣብ ግምት ዝኣትዉ ነገራት ኣለዉ። እሱ ሓደ እቲ እምነት ዘጉደለ ሰብ ስልጣኑ ንርኢ ማለት እዩ፣ ሞይኡ ይረአ። ከምኡ እውን እቲ ሰብ ሕግን ብቤት ፍርድን ዝተመዘዘ ክኸውን ይኽእል እዩ። ከምቶም ዓንተወይ ንብሎም ዝነበርና ሞግዚት ዓይነት ተጸባጸብቲ፣ ገመትቲ ገለ ዝንብሎም ዝነበርና፣ እዚኣቶም ብሕግን ብቤት ፍርድን ሓደራ ዝንበረሎም ስለ ዝኾኑ፣ እዚታት ኩሉ ኣብ ግምት ኣቱ፣ ስልጣን፣ ሓላፍነት፣ ሞያ ማለት እዩ። ስለዚ ሓለፍትን ሰራሕተኛታትን ናይ መንግስቲ ወይ ህዝባዊ ትካላት ተኾይኖም ኣብቲ ከቢድ ገበን ኣብ ግምት ዝኣትዉ እዮም ማለት እዩ። ስለዚ ካብ ኣዋርሕ ጀሚርካ ክሳብ 10 ዓመት ኣብ ዘሎ ግዜ ሲ ከከም ደረጃ ክብደቶም ዝወስዱ እዮም ማለት እዩ። ናይ ካምፓኒታት ኣመሓደርቲ፣ ገምገምቲ፣ ናይ ሕጊ ወይ ናይ ገንዘብ ኣማኸርቲ፣ ጠበቓታት፣ ውክልና ስልጣን ዝተዋህቡ፣ ከምዚኦም ዝኣመሰሉ ከቢድ ሓላፍነት ዝተሰከሙ ስለ ዝኾኑ፣ ከምዚ ዓይነት ስራሕ ከኣ እምነት ስለ ዝሓትት፣ ብልሙጽ ክኸይድ፣ ሕብረተሰብ ብሰላም ክንቀሳቐስ፣ ኣሚኑ ክሰርሕ ምእንቲ፣ እዚኦም ከምዚኣቶም ዝኣመሰሉ ክብድ ዝበለ መቕጻዕቲ ዝጽበዮም እዮም ማለት እዩ። ገበን እምነት ምጉዳል ብዘይካ እቲ ገበናዊ መቕጻዕቲ ሲቪላዊ ተሓታትነት ከ ኣለዎ ዶ? እወ፣ ናይ ግድን እዩ። እቲ ገበናዊ መቕጻዕቲ ክንዛረብ ጸኒሕና እንዲና፣ ክሳብ 5 ወይ ክሳብ 10 ኢልና ኢና። እቲ ሲቪላዊ ተሓታትነት ከኣ ኣይተርፍን እዩ ማለት እዩ። ሲቪላዊ ተሓታትነት ዝበሃል ዘሎ ሕጂ እንታይ እዩ? እቲ እምነት ብምጉዳል ዝወሰዶ ገንዘብ ክመልስ ይግደድ እዩ ማለት እዩ። ኣቐዲምካ ውዕል ምስ ዘይትግበር ወይ ከኣ ውዕል ምስ ዝገሃስ ብገበን እምነት ምጉዳል ከም ዘየኽስስን ከም ዘየቕጽዕን፣ ብውዕል ዝተበደለ ከኣ ናይቲ ዝወረዶ ጉድኣት ብገንዘባዊ ካሕሳ ከም ዝሓውስ ጠቒስካ ነይርካ። ንኣብነት ሓንቲ ነጋዲት ካብ ተሰነይ ናብ ኣስመራ ክትገይሽ ምስ ንብረታ ኣብ ኣውቶቡስ ተሳፊራ ንበል። እንተኾነ ኣብታ ኣውቶቡስ ካብ ዝተጻዕነ ንብረታ ዋጋ 10,000 ናቕፋ ንብረት ጠፊእዋ። ሕጂ እቲ መራሕቲ ኣውቶቡስ ኮነ ፈቶሪኖ ብእምነት ምጉዳል ይኽሰስ ዶ? እወ፣ እዚ ሕጂ ዳርጋ ዕለታዊ ከም ዘጋጥም እኒና ካብቶም ኣባላት ፖሊስ ንሰምዕ። ኣብዚኣ ገበን ኣላ ንምባል ጸገም እዩ። እምነት ምጉዳል ክትብል ርሕቕቲ እያ። እንታይ እዩ? እታ ነጋዲት ነብሳን ንብረታን ብሰላም ኣብ ሓደ ቦታ ክትበጽሕ ኣትያቶ እንድያ ነቲ ውዕል ከፊላ ማለት እዩ። ሕጂ 10,000 ናቕፋ ዘውጽእ ንብረት ጠፊኡ ኢና ንብል ዘለና። ኣብዚ ኣብ ግምት ከነእቱ ዘለና፣ ኣብታ ዓንተወይ ንህቦ ዝነበርና ትርጉም፣ እቲ ሰብ ሕድሪ ዝተቐበለን እቲ ንብረትን እቲ ገንዘብን እውን ንሰዓታት ይኹን ንመዓልታት ይኹን ንኻልእ ይኹን ኣብ ትሕቲ ቁጽጽሩ ዝጸንሐ ገለ ኢልና ኣቕሪብና ነይርና ኢና። ሕጂ ኣብዚ እቲ ትርጉም ዝመጽእ ማለት እዩ። እዛ ሰብ እዚኣ ካብቲ ንብረታ ኣይተነጸለትን፣ እቲ ንብረት ምስኣ ኣሎ፣ ንሳ እውን ኣብኡ እያ ተሰቒላ ዘላ። ብዙሕ ርሕቕቲ ኣይኮነትን ካብቲ ንብረት። እቲ መራሕ መኪና እውን ወይ ኣብቲ ውሽጢ ኣውቶቡስ ኣእትይዎ ኣሎ ወይ ኣብ ላዕሊ ሰቒልዎ ኣሎ። ሕጂ ኣብ ከምዚ ኩነታት ሲ ኣብ ትሕቲ ቁጽጽሩ ከም ዝነበረ እሞ ካብ ቁጽጽሩ ከኣ ኣጉዲሉ ሸይጥዎ ገለ ናብ ዝብል ኣይወስደናን እዩ። ስለዚ ናይዚኣ መልሲ ክትከውን ትኽእል እንታይ እያ? እቲ ሰብ ብጥንቃቐ ከብጽሐሉ ነይርዎ። ወዲቑ ተኾይኑ ወይ ከይተቋጻጸሮ ተሰሪቕዎ ተኾይኑ ወይ ካልኦት ናቶም መሲልዎም ኣውሪዶሞ እንተኾይኖም እቲ ንብረት ሲ ዕዳ ክመጾ ይኽእል እዩ። ኣነ ናብ እምነት ምጉዳል ምጠጥ ኣለዋ እዚኣ ዝብል ሓሳብ የብለይን ማለት እዩ። እዚ ሓደ ኣብ ግምት ከነእትዎ ዘለና። ምናልባት ብምጽራይ ሸይጥዎ እዩ ዝብል መርትዕ መረዳእታ ተልዩ ንምርመራ ክቐርብ ይኽእል እዩ። እንተዘይኮይኑ ኣብቲ ዝበልናዮ ኣይትመጽን እያ ዘላ። ኣብ ነብሱ ውዒልዎ ክንብል ኣይንኽእልን ኢና። ጠቕሊላ ንዕኡ ኣእሚና ከም ዝሃበቶ እውን ኣይሕሰብን፣ ምስኣ ኣሎ ማለተይ እየ። ሕጂ ኣብ መጓዓዝያ ግን ኩሉ ግዜ ከምዚ ማለት ኣይኮነን። ንኣብነት ናብ መርከብ ንቐይራ እዛ ነገር እዚኣ። ሓደ ሰብሲ ብግዳም ዘለዉ ካምፓኒታት ነቲ ንብረት ብጠለብ ዝሰዱ ኣለዉ። ነቲ በዓል መርከብ እዮም ዝህብዎ። እቲ መርከብ በይኑ ጽዒኑ ንሰሙናት ድዩ ንኣዋርሕ ድዩ ኣብ ጉዕዞ ክትህሉ ትኽእል እያ እታ መርከብ። ብምሉእ ኣብ ትሕቲ ቁጽጽሮም እዩ ዘሎ እቲ ንብረት። እቲ ተቐባላይ ከኣ ኣብቲ ዓዱ ኮይኑ እዩ ዝጽበ ዘሎ። ሕጂ ኣብ ከምዚ እዋን እንድሕር ጎዲሉ ጸኒሑ ናይ ምጉደል እምነት ሕቶ ክለዓል ይኽእል እዩ። ምኽንያቱ እቲ ለኣኻይ ብሓደራ ሂብዎ ኣሎ ነቲ ሰብ ማለት እዩ ንብዙሕ እዋናት። ስለዚ ከምዚ ጌርና ፈላሊና ክንሪኦ ጽቡቕ ማለት። ሕራይ ካፕቴን ሚኬል ጸጋይ፣ ካብ ሰማዕትና ንዝቐረቡልና ሕቶታት ኣዕጋቢ መልሲ ስለ ዝሃብካና ብስም ኩሎም ሰማዕትና የመስግነካ። የቐንየልና። ኤሪትራዊ ሰባር መንጉዳ፣ ትማል ቀቢርካ ሰፊርካዮም ዕዳ፣ ሎሚ ቀትልካዮም ከም እኽለ መኼታ፣ ተሓበን ኤሪትራዊ ጎማም ጎሚዳ፣ ጎማም ጎሚዳ። ኩራዕ በል ኤርትራዊ ሰባር መንጉዳ፣ ትማል ቀቢርካ ሰፊርካዮም ዕዳ፣ ሎሚ ቀትልካዮም ከም እኽለ መኼታ፣ ተሓበን ኤሪትራዊ ጎማም ጎሚዳ፣ ጎማም ጎሚዳ። ኣብ ኢድካዩ ዘሎ ምስጢር ዝኸባቢ፣ ፍቓድካዩ ዘሕዊ ዝቐብር ዝደኪ፣ ድሌትካዩ ዝግልል ዝሓቁፍ ዝድርቢ፣ ኩራዕ ኤሪትራዊ ኮንካ መዛረቢ። እዞም ዜሮ ዜሮ ሰነፋት ተማሃሮ፣ ቀዳሕቲ ቀደምቲ ካብ ቀደም ካብ ድሮ፣ ታተበሉ ሕጂ ታሪኽ ተመርኪሶም፣ ምስ ተሳነ ዓይኒ በራሕ ምርኩሶም። ከይበሉ ሕጂ ታሪኽ ተመርኪሶም፣ ምስ ተሳነ ዓይኒ በራሕ ምርኩሶም። ኩራዕ በል ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ። ኩራዕ በል ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን፣ ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካ ቀቢርካዮም ድሮ። ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካ ቀቢርካዮም ድሮ። ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካ ቀቢርካዮም ድሮ። ሞይተ ድየ ሰፈር ምስ ተሓድጉ ብረት፣ ኣለኹ ንነኹ ምስ ደቐቑ ከም ኩረት። ትም እዩ መልስኻ ኩርዓይ ሓኔካ፣ ግብሪ እዩ ባህልኻ ዝስዕር ኣብ ባይታ። ባሕራ ዘቋምቱ ምድራ ዝምነዩ፣ ሕቖኦም ክሰብሮም መልሲ ናፊቕካዩ። ኤሪትራ ዝጥምት ወይልኡ ወይልኡ፣ ሕጅን ቅድምን ሰሚሩ ሰኪሑ። ኩራዕ በል ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን። ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካ ቀቢርካዮም ዶ? ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካ ቀቢርካዮም ዶ? ወጊሑ በሪቑ ብዓቕሊ ብጽንዓት፣ ስግኣት የለን ደጊም ተቐንጢጡ እዩ መዓት። ገባሪ ቅያ ኢኻ ዘይዛረብ ዓንተር፣ ኩርዓለይ ብራለ ግዜኻ እዩ ቕጥር። ባሕራ ዘቋምቱ ምድራ ዝምነዩ፣ ሕቖኦም ክሰብሮም መልሲ ናፊቕካዩ። ኤርትራ ዝጥምት ወይልኡ ወይልኡ፣ ሕጅን ቅድምን ሰንኪሉ ሰኪሑ። ኩራዕ በል ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ። ኩራዕ በል ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን። ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካ ቀቢርካዮም ዶ? ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካ ቀቢርካዮም ዶ? ኩራዕ በል ኩራዕ፣ ኩሊሉ ራዕራዕ፣ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን። ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካስ ቀቢርካዮም ድሮ? ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካስ ቀቢርካዮም ድሮ? ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካስ ቀቢርካዮም ድሮ? ርኢኻዮም ዶ ዞም ዜሮ ዜሮ፣ ትማል ፈጢርካስ ቀቢርካዮም ፈጢርካዮም ዶ? ርኢኻዮም ዶ ዞም ዜሮ ዜሮ? ትማል ፈጢርካ ጀሚርካዮም ዶ? በሉ ክቡራትን ክቡራን ሰማዕቲ ድምፂ ፖሊስ ኤርትራ፣ ንሎሚ ኣዳሊናዮም ዝነበርና መደባት ኣብዚ ዛዚምና ኣለና። ዝመጽእ ሰሙን ብኻልእ ትሕዝቶ መደባት ክንራኸብ ኢና። ክሳብ ሽዑ ሰላም ቅንያት ብምምናይ ንሳነበተኩም ኣዳለውትን ኣቕረብትን ካፕቴን ብርሃነ ዘካርያስ፣ ተመስገን ትኩ፣ ኤርምያስ ኣስፋ፣ ተስፊት ገብረ ሚካኤል፣ ሙሴ ኺዳነ፣ ዓወት ጣዓመ፣ ኣቤል ኣብርሃም ምስ ቴክኒሻን ሽሻይ ተመልሶ ብሓባር ብምዃን ኢና። ደሓን ቀንዩ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ንኽብሪ